سلام كورات تخاتلتنا زمرب كميت خونو نحجون كم توتر زغرو علتا وتحسي يحزلكم مسي زلخو السناي مكتتالنا ولكو اتوم ترسعوا زلهم لايك متوا اي ترسعوهم لو ما انتي بسفر عليه تحس يحزلكم مسي لخو تمجمر يعني ريغن اب ساعه زنا عالمون افرحوا زلو كنتاتنا ايرانن امريكا كوستي تبل زلا سغومتني بفلاي كا بريزيدنتني امريكا دونالد ترامب دارغا حدا سلطانه مالزنا بيرشياريان هنقول ولا أنا إيران زنبر سلطانة ملو بملو لو مشيت كعنو تقولتات على قبل تزاري ولو زخاء بزحات سبات مسني كل ريت تحزور له مالتي لك خمزي أو هيروشيما ناغاساكي أب جابان زقات أما كم عينت كونتات كيمت سقات تفتيرو خمزور له إذا حبر زلو تيا زيناه كسمعكم قدم أمريكا دونالد ترامب أم محبراو ميديا تروس سوشال حدا عب متنققتا أم حلاليفو لوم مشت حدا ملو سلطانة كتف يخيليو إذا دما مليسو كم زي مت كخون يخيليو وسيخو دما إذا كخون أيدلني جن من البات كجاتم يخيليو قبل متنققتا هيبو يخون برحجي أبتهاجر ملو بملو نايسر عتلوت إسلاز مت زحاشن زلب من التعاسة سبا زلوهم حدث سبا سلطان حيزون كم زلو حبيرو بسنك زدما حدا عبن زجر من لوتي كمت تسفا خم زلو يزارب ترامب نز وانزي أبتاريخ عالم حدا خبتم أزيوم أقدس واناتيو كبلن كله نربعن شوعاتن عمتات زقت على قفعي بالشونان موتن كم زب كعب متكاس فتاري نهز بإيران يوارخ بمبال مال أختو زازيمو كم سمعوا زلهم ترامب لنك أنا بزح متنقطعات كم حلال تصنيحيو حنصار عن شمونتن ساعات يبل بدحريو كالقبل زتفل عليه نقرات ماتيو زي لو ما عنتقن تمتنقطعات أبكيعوت نير عن شمونتن زبال زنبرة إسرائيل أمريكان بزستو ملكعو أب إيران كبيد متقعتات فتسيمنا لو دبدابات تفتسيم الله مالتي بزعبو زملكتون صبصاب الله مالتي سات أمريكان إسرائيل قبل على إيران سفيح وتهدراو متقعت فتسيمن لوم على شوعة ميازيا كلتا شحن عسران شدشن أما كلاي مبرق زلو وطري نابزل على ترزو بس حقم زلون حبرات منقسات أمريكان إسرائيل بحبار بمخان أبزت فلاليو كبابيتات إيران حيالن زتودبن متقعت فتسيمن إذا متقعتي زمت إيران مسمر بحري وشمت هرمز كتكفت زتوهبا نايق زي قدب دحري مقعيو كابتوم كاندي زعانو بوتاتات دسيت كارك إذن إيران أزيو أقداس زخونة ناين دادي موت مأكل برتع دبداب وريدو أبت خبابي لعلى سلاسان شمونتن نتوكتي كم استسمعوا اتقندي معرفو جتي كم زعانو تقليتو أبتهران سلسته معرفو نفرتي تهاري من الله أوز نبرا وتهادراويان نفرتن هليكوبتراتن دما عنين بتوسخي أما أكل تهران زركب رافينيا زبهال بيت صولوت هايهود بنايت وانشافي متقعتي كم زعانو تحبيرو من كسغاس وتهادرات نمعقات أب كتماتات تابريز قومن كالوؤتن زركبو شمون تدلدلات منقدتات بابورن أعنيوم اللو بسنك زدما أملا هاجر أقولقلوت بابور تقاريتو خمزولو يحبر أبدو بارس زركب عبت كالغازن أب شيراز زركب فابريكاتاتن ون بمتقعتي وريد ولو كساب حجي ترخي وزول حبريتا أب كاشان تراي بوحدو كلتا سبات كمزموتو ترقاقيس اللو بزوح نبرت عنين أقولقلوت موقعازيان ساعتن تقاريتون يركب بريزيدنت دونالد ترامب إيران نزيناي بحر مسمر انت زي كفيتا ملوء بملوء معناو كم زقات ما أتنكيغيو علم لخاو تكال أتوميك IAEA بوغنو اتي متكعتي أبتقا تكال نيكولر بوشهر زتفتسمه ناي نيكولر حدقا كيف ترسقاتو قليس الله إيران بوغنا تعقسنا وديو بمبال قبل علم عسكرات أمريكان إسرائيل حيال نحن مفداي متكعتي كم تفتسم أتنكيغالا بسنك زي كونتات زي واغانا دادي أمل عالم بنهري وسيغ يركب حزب إيران أبز ساعات زي تقاتلتنا مغنياتو زي حزباوي أقولقلوت زهب تكالات يعنو اللو نريو لنا زغا بأمريكا زقبر زلو بإسرائيل زقبر زلو دارقا بزتو ود ملكعو ندقناونن قلقل سباتنا عقل صبتي زبلو لو قلقل سباتكا أمريكا لعلنا نمرقاس تقور زلايون زبلو لو مسناي زحلفنا فنزويلا تقدادي مانت ندادي زلو بوتانا فنزويلا محازا
استراتيجيكاو زخونه وتهدراوي مدبر كتغبرو تخيل جرينلاند خيترفن عوق تحز تحسب مهلاوا امريكاون بغزا راسا ክትንቀሳቀስ ትኽእል ያ ናይ ጋዝ ይኹን ናይ ነዳዲ ገለ ፀገማት የብላን ኣብቲ ቦታ ማለት እዩ ስለዚ ዳርጋ ነዚ ማእከላዊ ምብራቅ ዝበሃል ዘሎ ንዓለም ሙሉ ንበዓ ቻይና በሎ ንገለ በሎ ሙሉ እንተን ብኤሽያ ዘሎ ሃገራት ብፍላይ ነዳዲ ዝዕድል ወይ ከዓ ነዳዲ ዝመሓላለፈሉ ቦታ እዩ ኣሜሪካ ነዚ እንድሕር ዓፅያቶ ዳርጋ ዓለም ሙሉ ናብ ኣሜሪካ ናብ ቬንዙዌላ ናብ ገለ ምጥማታ ኣይተርፍን ዝብል ገምጋማት ዝህቡ ሰባት እውን ኣለዉ ብዝኾነ ትራምፕ እውን ጌጋ ቅማረ ሒዙ ነዚ ኩናት እዚ ኣትይዎ ዝብሉ እውን ኣለዉ ኣብ ሰዓት እዚ ግን ኣብ ኢራን ከቢድ ዕንወት ይወርድ ከም ዘሎ ንሪኦ ኣለና ቤንጃሚን ናታንያሁ ሎማዓንቲ ዝዘርግሖ ሓደ ቪድዮ ኣሎ אומר לכם שאנחנו קודשים את משטר הטרור באיראן אבל אנחנו עושים זאת ביתר שאת ובעוצמה הולכת וגוברת. אתמול הטייסים שלנו השמידו מטוסי תובלה ועשרות מסוקים בבסיס של חיל האוויר של איראן. היום הם תקפו את מסילות הברזל והקשרים שמשמשים את משמרות המהפכה. הם משתמשים בהם להעביר חומר גלם לנשק, כלי נשק, ואת הפעילים שתוקפים אותנו, את ארצות הברית וגם את מדינות האזור, ואותם פעילים שגם מדכאים את העם האיראני. וזו הנקודה המרכזית. הפעולות הללו, שאני אישרתי יחד עם שר הביטחון, אינן נועדו לתקוף את העם האיראני. להפך, הם נועדו להחליש ולקטוש את משטר האימים שמדכא אותם מזה 47 שנים. ኣብዚ ቤንጃሚን ናታንያሁ እንታይ እዩ ዝብሎ እቲ ዝተገለጸ ብሙሉ እዩ ዝተፈላለየ መንገዲ ባቡርን ማዕርፎ ነፈርቲን ሄሊኮፕተራት ነፈርቲ ገለ ከም ዝዓነዋ እዩ ዝገልጽ ዘሎ እዚ ከዓኒ ናብ ህዝቢ ኢራን ወይ ናብ ሃገረ ኢራን ዘቕንዐ ዘይኮነሲ ነቲ ኣብኡ ዘሎ ናይ ኢራን ምሕደራ ማለት እዩ እቲ ንዑ ንምህራም ጥራሕ እዩ ዝብል ዘሎ ብዝኾነ ሎማዓንቲ ሎሚ ክቡራ ተኸታተልቲ ኣሜሪካን እስራኤልን ዝተፈላለየ መጥቃዕታት ይወስዳ ኣለዋ ስለዚ ህዝቢ ከዓ ተኣኪቡ ብብዝሒ ነዚ ቢንቶታት ወይ ናይ ኤሌክትሪክ ኣገልግሎት ዝህብ ትካላት ዝተፈላለየ ናይ ኒኩለር ፀዓት ዘመንጩ ትካላት ህዝቢ ክከላኸል ይፍትን ኣሎ ማለት እዩ ከምዚ ትሪእዎ ዘለኹም ባንዴራታት ብምሓዝ ኣብቲ ከባቢ ከይዶም ኣብ ቢንቶታት ከይተረፈ ኣብ ናይ ሓይሊ ኤሌክትሪክ ኣብ ናይ ኒኩለራዊ ፀዓት ዝህብ ትካላት ገለ ኣብኡ ብህዝቢ ማለት እዩ ንህዝቢ ሉሲ እቲ መጥቃዕታት ደው እንተበለ ብዝብል ኣጠማምታ እዩ ማለት እዩ ንሪኦም ኣለና ስለዚ ክንዲ ብዝሒ ዘለዎ ህዝቢ ኣብ ቢንቶታት ከም ዝትዕዘቦ ዘለኹም ደው ኢሉ ከሎ ኣሜሪካን እስራኤልን መጥቃዕቲ ክፍፅማ ይኽእላ ዶ ገለ ዝብል ተተኽእሎታቱ ዳርጋ ታሕቲኡ ክትብል ትኽእል ኢኻ ማለት እዩ ብከምዚ ዓይነት ደረጃ መጥቃዕቲ እንድሕር ፈፂመን ዳይሬክትሊ ናብቲ ህዝቢ ይግበር ስለ ዘሎ ብናይ ኢራን ወገን ብፍላይ ኣብዚ ሰዓት እዚ ዝተፈላለዩ ሓይልታት ኣብ ኢራን ዕልዋ መንግስቲ ከካይዱ ኣንጻርቲ ስርዓት ናይ ኢራን እውን ክለዓልዮም ገለ ዝበሃለሉ ዘሎ እዋን ንእስራኤልን ንኣሜሪካን ብሕማቅ ከጠምተን ይኽእል እዩ ማለት እዩ ስለዚ እዚ ትሪእዎ ዘለኹም እቲ ህዝቢ ወሲድዎ ዘሎ ስጉምቲ እዩ ህዝቢ ንብል ኣለና እምበር ወላ ተገዲዶም ክኾኑ ይኽእሉ እዮም ንፈልጦ ነገር የለን እቲ እዚ እውን ንህለኩም ተመሳሳሊ እዩ ትዕዘቦ ከም ዘለኹም ኣብዚ እውን መጥቃዕቲ ክፍፀም ይኽእል እዩ ተባሂሉ ስለ ዝተገምገመ ብዝሒ ዘለዎ ህዝቢ ነቲ ካንሸሎ ከቢቦ እዩ ዝውዕል ዘሎ ማለት እዩ ትሪእዎ ኣለኹም ብጣዕሚ እዩ ዘሕዝነካ ሕጂ እቲ ዓቕሚ እዩ ኣብዚ ዘርእየካ ማለት እዩ ስለዚ እንድሕር ሓንቲ ሃገር ዓቕሚ ኣለዋ ኮይኑሲ ህዝቢ ኮንካን ግዳይ ትገብር ህዝቢ ኮንካን ኣቁምፂኻ ክበቦ ገለ ትብል ማለት ዓቕሚ ለኒ ኢላ ኢራን ከምቲ ትፍክሮ ዝነበረት ንህዝባ ሕጂ ብሓደጋ እትያ ተብላ እቲ ዝነበረ መሪሕነት ማለት እዩ ኣበይ ኣሎ እቲ ኣፅዋር ንኣሜሪካን ንእስራኤልን ገለንሲ ክንድምስሰን ንኽእል ኢና ገለ ዝበሃል ዝነበረሲ ኣበይ እዩ ዘሎ ሕጂ ነቲ ቀንዲ ኢንፍራስትራክቸርና ኢራን ከማንሲ ክትከላኸለሉ ኣይተኻእለን ማለት እዩ ክከላኸለሉ ኣይከኣሉን ንሱ ጥራሕ ዘይኮነስ ንነብሶም ዋላ ከድሑን ይከኣሉ መራሕትና ኢራን ብምሉኦም ተደምሲሶም እዮም ነቲ ሃገርን ነቲ ህዝብን መፃእ ናይቲ ሃገር ብምሉእ ከዓ ሒዞሞ ይጠፍኡ ንሪኦም ኣለና ኣብ መወዳእታ ዋላ ኣሜሪካ ትዳኸም እስራኤል ትደምሰስ ገለ እዚ ካልእ ሕቶ እዩ ህዝቢ ኣብ ልዕሊ ኢራን ዝወርድ ዘሎ እዚ ነገር እዚ ግን ዳግማይ ኢራን ትትስእድ ኣይትትስእን እውን የጠራጠረካይ ማለት እዩ ስለዚ ህዝቢ ኢራን ኣብ ከምዚ ዓይነት ኩነታት እዩ ዝርከብ ዘሎ ሎማዓንቲ እውን ዶናልድ ትራምፕ ሓደ ንግስነት ከብቅዕ እዩ ሎሚ ምሸት ኢሉ ኣሎ
كنريو إن أنت عانت سجومتهم كوسو قبل على إيران يقولوا لهم من حزب إيران طرحنا كنبل نخل نوانا خسجر كيح بحرن جنرال ليتنال جنرال تادس ورده جزياو بريزيدنت تግራይ አዲስ አበባ ኸይዱ ከምዘሎ ተማለ ሓደ መደብ አቅሪበ ነይረ ሕጂውን ምስ ፕራይም ሚኒስተርና ኢትዮጵያ ዶክተር አብይ አሕመድ ከም ዝተራኸበ ስልጣኑ ተናዊሑ ገለ ዝብል እውን ዝወፀ ዜና ኣሎ ከቅርበልኩም ካልእ እውን ኣብ ሸራሮ ህዝቢ ኤርትራን ትግራይን ተራኺቦም ገለ ዝብል እውን ኣሎ ቅድሚኡ ግን እዚ ንኤርትራውያን ዳርኣናዮ ዝሓልፈና ዘሎ ሽሻይ ከቅርበልኩም ሞ ስምዖ ናይ ጅቡቲ እዚ ጅቡቲ ኣብ ቀይሕ ባሕርን ምብራቕ ኣፍሪቃን ዝዓበየ መዕረይ መራኽብ ከፊታ ጅቡቲ ዲኤስ ኤርዋይዝ ዝተባህለ ሓድሽ ትካል መዕረይ መራኽብ ብወግዒ ከፊታ እቲ ትካል እዚ ኣብ ቀይሕ ባሕርን ምብራቕ ኣፍሪቃን ኣብ ዘለዉ ኩሎም መዕረይታት እቲ ዝዓበየ እዩ እቲ ናይ ምረቓ ስነ ስርዓት ብፕረዚደንት ጅቡቲ ኢስማዒል ዑመር ገለ ተመሪቑ እዚ ፕሮጀክት እዚ ምስ ናይ ኔዘርላንድስ ኩባንያ ዳመን ብምትሕባር ዝተሰርሐ ኮይኑ ልዕሊ 107 ሚልዮን ዩሮ ዝወደአ እዩ እቲ መዕረይ ትካል 218 ሜትሮ ንውሓት ዘለዎ ኮይኑ ኣዝየን ከበድቲ ዝኾና መራኽብ ኣንሳፊፉ ክሕዝ ዝኽእል እዩ እዚ ቦታ እዚ ኣብ መፃወቦ ባቢኤል መንደብ ስለ ዝርከብ ነተን ኣብቲ ዓቢ መስመር ባሕሪ ዝመሓላለፋ መራኽብ ኣገልግሎት ክህብ እዩ እዚ ፕሮጀክት ንልዕሊ 1700 ሰባት ናይ ስራሕ ዕድል ክፈጥር ትፅቢት ይግበረሉ እቲ ትካል ንመጀመርታ 3 ዓመታት ብናይ ኔዘርላንድስ ክኢላታት ክመሓደር እዩ እዚ ድማ ንሰራሕተኛታት ጅቡቲ ክለማመዱ ዕድል ክህብ እዩ ኤርትራ ካብ ጅቡቲ ዝበለፀን ዝነውሐን ገማግም ባሕሪ እኳ እንተሃለዋ ከምዚ ዝኣመሰለ ዓብ ናይ ልምዓት ዕድላት ክኸውን ኣይከኣለን ነዚ ዕድላት እዚ ክትጥቀመሉ ዘይምኽኣላ ብሰንኪቲ ዘሎ ዝፈሸለ መሪሕነትን ሕማቕ ምሕደራን እዩ ጅቡቲ ንባሕሪ ተጠቂማ ንህዝባ ስራሕ ክትፈጥርን ቁጠባኣ ከተዕብንን ከላ ኤርትራ ግን ብሰንኪ እቲ ዘይብቑዕ መሪሕነት ዕድላታ ይባኽን ኣሎ مريحنت شفتا سرعة تقدف تريو اللهم أكون عنده معري مراقب كسرح سي عسى مقفاف كمان هزبي إرتراخ الكيلو زولو سرعاتي بتعمي زحزنا كاتي ناتنا نجر جن زي قرب كنا أنت تسمعهم توم زي سرعات زي بقى جقنا يجلس زولون انت عايز فتسم زولو قبل على إرتراويان كردو ميلي ولا زوم ما لازم يقولوا سبورتنياتات لينكنا زهار مزولون ريم زلنا تقرالم تبشكلتا تتصاوت تخو سأجري ናይ ምንታይ ይዞም ፀው ይዝኹሉ ኹነታት እውን ሰባት ክርድኦም ክኽላሉ ስርዓተ ግደፍ ነዝኻ ብዝተወደበ መልክዑ ዘካይዶ ዘሎ ቀፂልና ሲ ናይ እንታይ ኢና ንርኢ ናይ ጀነራል ታደሰ ወረደ እዩ ታደሰ ወረደ ኣብ ኣዲስ አበባ ኸይዱ ከም ዘሎን ዝርባት የካይድ ከም ዘሎን ተሓቢሩ ኣሎ እዚ ኸኣ ድምፂ ወያነ زوجوي بريزيدنت غزياو محدار تግራይ ليتنال جنرال تادس ورده مس قداماي مينستر ኢትዮጵያ ዶክተር አብይ አሕመድ ከም ዝተዛተዩ ተሓቢሩ በጽሕፈት ፕሬዝዳንት ከም ዝሓበሮ غزياو محدار تግራይ ليتنال جنرال تادس ورده ሎም 29 መጋቢት 2018 ናይቲ غزياو محدار ናይ ሓደ ዓመት ኣፈጻጽማ ገምጋም ሪፖርት ኣቕሪቡ ክብል ሓቢሩ ኣብታ ዓመታዊ ኣፈጻጽማ መሰረት ብምግባር ድማ ምስ ቀዳማይ ሚኒስተር አብይ አሕመድ ዶክተር አብይ አሕመድ ሚጥ ኣካይዱ እዚኦም ኢሎም ኣውፅኦም ዘለዉ ካልእ ብኻልእ ወገን እውን እንታይ ዝበሃል ዘሎ እቲ ናይ ታደሰ ወረደ ናይ ፕሬዝደንትነት ግዜ እውን ኦልሬዲ ንዘይተወሰነ ተናዊሑ ከም ዘሎ ገለ እዩ ዝሕበር ዘሎ ነዚ ነገር እዚ ከዓ ብናይ ሕወሓት ወገን ተፃብኦታት ይስማዕ ኣሎ ማለት እዩ ንኣብነት ትማሊ غزياو محدار تግራይ አዲስ አበባ ኸይድሎም ዝተባሃለ ሕወሓት ሓደ መግለጺ ዘውጽኦ ነይሩ ህዝብ ትግራይ ኣብ ትግራይ በህዝብ ትግራይ ጥራሕ ይውሰን ክብል ሕወሓት ገሊጽሎም መንግስቲ ኢትዮጵያ ንሕቶ ህልውና ህዝብ ትግራይ ጸማም እዝን ብምሃብ እቲ ቅድሚ ዓመታት ዝኣወጀ ጆኖሳይድ ኣጠናኺሩ ኣብ ምቕጻል ይርከብ ዝበለ ሕወሓት ኣብ ዘውጽኦ ሰሙናዊ መልእኽቲ ነዚ ዝፍጽሞ ዘሎ ጆኖሳይድ ንምሽፋንን ንምድንጋርን ድማ ህዝብ ትግራይ ኣብ ዝሕዚ እዋን ካብ ኩሉ ጸፍሕታትን ማሕበራትን መንግስቲ ኢትዮጵያ ሙሉእ ንሙሉእ ተገሊሉ ኣብ ዘለሉ እዋን ብዘጣየሸን ትካላት ኣቢሉ ካብ ተሳትፎን ኣፍልጦን ህዝብ ትግራይ ወጻኢ ንሕገ መንግስታዊ ሉዓላውነትን መሰላትን ህዝብ ትግራይ
ዝግህሱ ውሳነታት የሕልፈሉ ኢሉ እዘን ትካላት መንግስቲ ኢትዮጵያ ነቲ ንብሔራዊ ህልውንኡ ሰብኣውን ዲሞክራሲያዊን መሰላቱ ከቢድ መስዋዕቲ ዝኸፍል ዘለውን ህዝቢ ትግራይ ብተልእኾ ከም መሓድርኡን ክውስናሉን ይፍትና ኣለዋ ክብል እውን ሕወሓት ገሊጹሎም እዞም ብዘይ ተሳትፎ ህዝቢ ትግራይ ኣብ ልዕሊኡ ክጽዓኑ ዝድለዩ ዘለዉ ኣጀንዳታት ለምኾነ ጽባሕ ተቐባልነት ይኹን ትርጉም ክህልዎም ኣይኽእልን እውን ኢሉ እንተኾነ ግን እዞም በብእዋኑ ብመንግስቲ ኢትዮጵያ እናተቐየሱ ዝወሃቡ ዘለዉ ኣጀንዳታት ካብቲ ቀንዲ ውራይና ብምውፃእ ኣብ ኣናእሽቲ ጉዳያት ክንጽመድ ዝገብሩ ሽርሕታት ምዃኖም ካብ ህዝብና ዝተሰወረ ኣይኮነን እውን ኢሉ ሕወሓት ኣብ መልእኽቱ መቐጸልታን ምርኣያን እዚ ተግባር ትካላት መንግስቲ ኢትዮጵያ ድማ ኮሚሽን ምክክር ብዝብል ሽም ዝተጣየሸ ትካል ኣብዚ ሰሙን ዘካየዶ መድረኽ ምጥቃስ ይከኣል ኢሉ እዚ ካብ ትማሊ ክሳብ ሎሚ ኣንጻር ረብሓን ህልውናን ህዝቢ ትግራይ ዝተሰለፉ ዕሱባት ተጋሩ ብምጥርቃምን ንገለ ድማ ብእዋናዊ ረብሓ ብምትላልን ዝተኻየደ መድረኽ ክሳብ ክንደየናይ ትካላት መንግስቲ ኢትዮጵያ ብሕግን ስርዓትን ዘይምራሓን መገልገልቲ እቲ ጀኖሳይዳዊ ስርዓት ምዃነን ዘቃልዐ ተግባርን ኢሉ እቲ ኮሚሽን ኣብዞም ጀኖሳይዳዊ ስርዓት መንግስቲ ኢትዮጵያ ንምምልኻዕን ዘይመንነቱ ንምልባስን ዝካየዱ መድረኻት ትግራይ ዘይተሳተፈሉ ምክንያት ካብ ግዜያዊ ምምሕዳር ውድባት ፖለቲካ ሲቪልን ሞያ ማሕበራት ግልጽ መልሲ ተዋሂብዎ ነይሩ ኢሉ ህዝቢ ትግራይ ኣብዚ ሕዚ እዋን ኣብ ናይ ህልውና ሓደጋ ከም ዝርከብ ዝገለጸ ሕወሓት ኣብ ሰሙናዊ መልእኽቱ ሕገ መንግስታዊ ሉዓላውነቱ ብሓይሊ ተወሪሩ ብመንነቱ ይቕተልን ይሳቐን ተመዛቢሉን ተሰዲዱን መዓልታዊ ብጥሜትን ሕማምን ይሃልቕን ስለ ዘሎን ትኹረት ትግራይ ኣብዞም ግዜ ዘይህቡን ህጹጽ ፍታሕ ዝጠልቡን ጉዳያት ከም ዝኾነ ተነጊርዎም እዩ እውን ይብል እንተኾነ ግን ትካላት መንግስቲ ኢትዮጵያ ንልዕልና ህዝቢ ኾነ ንሕገ መንግስቲ ዝሃገር ስለ ዘይግዝኡ ነዚ ግልጽ ሕቶ ትግራይ ብምጥሓስ ባዕሎም ንባዕሎም ዘትዮም ትግራይ ምኺራ ዝብል ካብ መፈለምቱ ዝፈሸለ ፕሮፓጋንዳ ይነዝሐለው ኢሉ ሕወሓት ኣብ መግለጺኡ ፍታዊ ኮነ ጸላኢ ክፈልጦ ዝግባእ ግልጽ ቅዋም ጉዳይ ትግራይ ኣብ ትግራይን ብህዝቢ ትግራይን ጥራሕ ይዝውሰን ዝበለ ሕወሓት ኣብ ሰሙናዊ መልእኽቱ ኣብዞም ህዝቢ ትግራይ ዘይተወከለሎምን ዘይተሳተፈሎምን መድረኻት ዝቕመጡ ኣንፈታትን ውሳነታትን ንህዝቢ ትግራይ ዘይምልከቱ ብምዃኖም ኣብ ዝኾነ ይኹን መዋእል ተቐባልነት ኮነ ተፈጻምነት ኣይህልዎምን ኢሉ መላእ ህዝቢ ትግራይ ሕዚ እውን ዕላማ እዞም ብመንግስቲ ኢትዮጵያ ዝተጣየሹ ትካላትን ልኡኻት ኮይኖም ዘገልግሉ ዘለዉ ውሕዳት ዕሱባትን ካብ ቀንዲ ዋኒንካ ንምውፃእ ምዃኑ ተገንዚብካ ንምውሓስ ህልውናኻን ሉዓላውነትካን ካብ ዝኾነ ይኹን እዋን ንላዕሊ ተወዲብካ ክትቃለስ ይግባእ ክብል እውን ሕወሓት ኣብ ሰሙናዊ መልእኽቱ ጻውዒቱ ኣቕሪቡሎም እዚ ንሪኦ ዘለና እዚ መግለፂ ሕጂ ልክዕ ተመሳሳሊ ግዜ ምስቲ ጀነራል ታደሰ ወረደ ኣዲስ ኣበባ ምስ ከደ ዝወፀ እዩ ዝገርም እዩ ማለት በቲ ሓደ ምስ ስርዓተ ግደፍ ኢድን ጓንትን ኮይኖም ሕወሓት ይሰርሑ ከም ዘለዉ እዩ ዝግለጽ በቲ ሓደ ከዓ መንግስቲ ኢትዮጵያ ጥራሕ ጀኖሳይደር እዮም ዝብልዎ ናይቲ ጀኖሳይድ ቀንዲ መበጋገሲ ግን መን ዝብል ቅድሚ ሕጂ ዝዛረብዎ ዝነበሩ ካሊእ እዩ ጉዳይ ህግደፍ ምዃኑ እዮም ዝዛረቡ ነይሮም ኢሳያስ ንኣብ ኣሕመድ ደፊኡ ናብ ኩናት ትግራይ ከም ዘእተዎ ገሊኦም ሕወሓት ብግልፂ ዝዛረብዎ ነይሮም ኣብ ሰዓት እዚ ግን ተገዲፍ እዩ ህግደፍ በደል ዝበሃል የብሉና ምባል ከይዶም ኣለዉ ንሪኦም ኣለና ማለት እዩ ግን ናይዚ ኩሉ መምፅእ ከዓኒ ስርዓት ህግደፍ እዩ ከምቲ ኩላትና ንፈልጦ ኣብ ልዕሊ ህዝቢ ኤርትራ ዝገበሮ ኣብ ልዕሊ ህዝቢ ትግራይ ዝተገበረ እዚ ብምሉእ ስርዓት ህግደፍ እዩ እቲ ዋኑ ስርዓት ህግደፍ ክሳብ ዘይጠፍእ ከዓ ዝኾነ ዝቕየር ነገር ከም ዘየለ ንፈልጥ ኢና ኩላትና ካልዚ ለንቅነ ማለት እዩ እዚ ትዕዘቦ ዘለኹም ኣብ ሸራሮ ዝተገብረ እዮም ዝብሉ ዘለዉ ሓገዝ እውን ናይ ጣፍ ሓገዝ ካብ ህዝቢ ኤርትራ ንህዝቢ ትግራይ ተዋሂቡ ገለ ዝብል እውን እንሰማዕ ኣለና እዚ ብምሉኡ መን እዩ ዘዳልዎ ዘሎ እንድሕር ኢልና ብስርዓት ህግደፍን ብሕወሓትን ዝግበር ዘሎ እዩ ሕጂ እቲ ድሌት ዝነበረ ወላ ኣብ ዝሓለፈ ዓመታት እንድሕር ኢናዮ ብፍላይ እቲ ተቓላሲ ዝበሃል ኤርትራዊ ምስ ህዝቢ ትግራይ ዘለዎ ርክባት ክሕይል ኢሉ ብዙሕ ፃዕርታት ክገብር ፀኒሑ እዩ እዚ ማለት ግን ውድባት ምእንቲ ውድባት ኣይኮነን ምእንቲ ሰልፍታት ኣይኮነን እቲ ህዝቢ ነንሕዱ ብፍላይ ሓድሽ ወለዶ ዝበሃል ሓድሽ ኣተሓሳስባ ኣጥርዩ ንክልቲኡ ህዝቢ ናብ ሰላም ከምፅእ ዝኽእል ክሓዋው ዝኽእል ዝኾነ ነገር ንምፍጣር እዩ ማለት እዩ ኣብ ሰዓት እዚ ዝኸይ ዘሎ ንሪኦ ዘለና ግን መራሕቲ ጉጅለታት ገለመለ እንዳምፃኻ ናይ ገለ ምሁራት ኣምፂኻ በቃ ባንዴራ ሒዝክን ሰዓሰዓ ገለ ጥራሕ ኢልካ ብከምዚ ዝፍጠር ናይ ህዝቢ ርክባት ፍፅም ተኣምር ትርጉም የብሉን ወላ እኳ ዳ እዚ ርክባት እዚ ፅቡቕ እንተኾነ ኣብ መወዳእታ እንታይ ውፅኢት ከምፅእ ኢልካ ግን ወላ ሓንቲ ኣይትረኽበሉን ኢኻ ስርዓት ህግደፍን ሕወሓትን እዚኦም ሓይልታት እዚኦም ካብ ሳሕል ጀሚሩ ካብ ደደቢት ጀሚሩ ብሓንሳብ ከይዶም ንኻልእ ንሓደ ጀብሃ ዝተባህለ ናይ ኤርትራ ሓይሊ እውን ብሓንሳብ ኮይኖም ዘጥፍእዎ ክሳብ ኣዲስ ኣበባ ንደርጊ እውን ብሓንሳብ ኮይኖም ዘጥፍእዎ ኣካላት እዮም እዚኦም ኣብ መወዳእታ ንህዝቢ ኤርትራን ህዝቢ ትግራይን እንታይ ኣምፅኦምሉ እንድሕር ኢልና ግን ኣብ ገምጋም ኢና ናቱ ስለዚ እዚኦም እዚ ኩሉ ግዜ ዘጥፍኡ ንክንደይ ዓሰርታት ዓመታት ማለት እዩ ሕሰቦ ካብ ሰብዓን ገለ እንድሕር ጀሚሩ ሕወሓት ክሳብ ሕጂ ክንደይ ዓመት ገይሩሎ ኢና ንሕሰብ
50 ዓመት ገለ ገይሩሎ ማለት ኮ ምስ ህግደፍ ርክባት ካብ ዝጅምር ኣብዚ 50 ዓመት እንታይ ተፈጢሩ ዝብል ሕቶ ክንምልሶ ክንክላልና ሕጂ እዞም ኣካላት እዚኦም ዝወደቡ ኣብ ህዝቢ ትግራይን ኣብ ህዝቢ ኤርትራን ርክባት ተፈጢሩ ኢልናስ እንታይና ንጽበ ዘለና ነዚ ነገር እዚ ኮ ሓድሽ ሓሳብ ኣይተሓወሶን እዞም ኣካላት እዚኦም ነቲ ዘሎ ኩነታት ናይ ኢትዮጵያ ልዕልናኻ ንምርግጋጽ ህላወኻ ንምርግጋጽ ተባሂሉ ዝገብሮ ዘለዉ ዳ እምበር ነባር ፍታሕ ኣብ መንጎ ህዝቢ ትግራይን ህዝቢ ኤርትራን ህዝቢ ኢትዮጵያን ንምምጻእ ኣይኮነን ፍጽም ተኣምር ገለገለ ሰባት ኖ እዚ በቃ ከምዚ ይሪኦ ኣብ መንጎ ህዝቢ ኤርትራን ህዝቢ ትግራይን ዝርክብ እንድሕር ተፈጢሩ እዚ ትሪእዎ ዘለኹም በቃ በዚ ሰላም ዝመጽእ ገለ ዝብሉ ሰባት ኣለዉ የስ በዚ ሰላም ዝመጽእ ይርዳን ግን እዚ ነገር እዚ ህዝቢ ኤርትራ ይውንኖ ህዝቢ ትግራይ ኣይውንኖ እዚ ርክብ እዚ ስርዓት ግደፍ እንተደልዩ ፍንጥሖ እንተደልዩ እክቦም ናይ ስርዓት ግደፍ ይኸማን ህወሓት ካብ ሰዓት ዝተቐርቂሩ ስለ ዘሎ ስርዓት ግደፍ ዝበሎ እዩ ዝገብር ምክንያቱ ሃገር ኣይኮነትን ትግራይ ያ ትግራይ እንድሕር ኣብ መንቃራቆራ ኣትያሲ ስርዓት ግደፍ ነገር እንድሕር ፈጢራ ትግራይ ሲ ወላ ህወሓት እንታይ እዩ ሳዕበን ክመጽእ ኩላትና ንፈልጦ ኢና ማለት ስለዚ ስርዓት ግደፍ ልክዕ ከምቲ ኣብ ውሽጢ ኤርትራን ህዝቢ ኤርትራ ዝገብሮ ዘሎ ከምቲ ልክዕ ኣብ ልዕሊ ህዝቢ ትግራይ ኣብ ዝተኣወጀ ኩናት ገዛውትን ዓፀዎ ደቆም ዝሕድጎም ዝነበረ ገዛ እናኸደ ኮረሾ በርበረ ሽሮ ዝእክብ ዝነበረ ካብ ህዝቢ ብሓይሊ ኣብ ልዕሊ ህዝቢ ትግራይ እቲ ዝተፈጸመ ንኽፍጸም እዚ ከዓ ተመሳሳሊ ልክዕ ከምኡ እዩ ዝካየድ ዘሎ ወላ ሓንቲ ስለዚ ፖለቲካዊ ለውጢ ናይ ኣተሓሳስባ ለውጢ ዳ እምበር ህዝቢ ስለ ዝተኣከበ ከምዚ ኢሉ ጻዕዳ ክዳን ገይሩ ባንዴራ ሒዙ ገለመለ ብከምዚ ዝፍጠር የለን ከምኡ እንተዝኸውን ነይሩ ህዝቢ ኤርትራ ክንደይ ግዜ ሪኢኹም ኣለኹም ተኣኪቡ ኣብ ባሕቲ መስከረም ኣብ ጎደና ሓርነት ገለ ተኣኪቡ ክኸይድ ሪኢኹሞ ትፈልጡ ዶ ወይ ኣብ ችቾሮ ድዩ ኣብ ሳዋዲ ገለ ይእከብ እኮ እዩ ሰብ ስለ ዝተኣከብካ ምንታይ ኢኻ ተምፅእ ናይ ብሓቂ እቲ ዝርርብ ዝበሃል ክብገስ ክኽእል ኣለዎ ንሱ ከዓ በዝም ኣረጊት ኣተሓሳስባ ዘለዎም ውድባት ሰልፍታት ሰባት ገለ ዘይኮነ እዞም በቃ ቀደም ብምትኳስ ጥራሕ ስልጣን ዝሓዙ ሰባት ገለ ዘይኮነሲ ግዜ ምሁራን ግዜ ዝሓስቡ ሰባት ክመጽእ ክኽእል ኣለዎ ነዚ ከዓ እዞም ውድባት እዚኦም ክገብሮ ኣይክእሉን እዮም ምክንያቱ ህልውና ናቶም ዘጥፍእ ስለ ዝኾነ እዚኣታ ነገር ማለት እዩ ሕጂ ንህግደፍ ከም ብፆ ጌርካ ምቕራብ ዘይኮነሲ እዚ ንሪኦ ኣለና ምሽ እዚ ንሪኦ ዘለና ሲ ተጋሪኦም ነለኹ ማዓስከራት ናይ ሱዳን ማዓስከራት ናይ ኢትዮጵያ ኣብ ገለ ፋሕብትን ኣትይዎም ይሳቀዮም ዘለዉ ትሪኦ ዘለኹም እዚ ማለት ሕጂ ሲ እዚ ነገራት እዚስ መን ይምፅዎ ብኸመይ ይመፅዩ ኣብ ሸራሮ ጣፍ ሂቡ ከምዚ ገይሩ ገለ ኢልካስ እንታይ ኢኻ ትብል ዘለኻ ወላ ስርዓት ግደፍ መጀመርያ ኮነ ህዝቢ ኤርትራ ኣሰዲዱ እዩ ናብ ከምዚ ዓይነት ካምፕታት ከምዚ ጥርነፍ ገይሮ ፈቆዶ ሱዳን ፈቆዶ ትግራይ ኣብ ደቡብ ሱዳን በሎ ኣብ ኡጋንዳ በሎ ኣብ ኬንያ በሎ ገለ ኤርትራዊ ኣብ ከምዚ ማዓስከር ስደተኛታት ከምዚ እከብ ገይሮ ንህዝቢ ትግራይ ካ ልክዕ ብተመሳሳሊ ካ ልክዕ ከምኣ ገይሮ ወሎ ስርዓት ግደፍ ኣብ ሸራሮ ጣፍ ሂቡ ኢልካ ኣብ ሸራሮ ባንዴራ ሒዘን ኣንስቲ ሳዕሲዕን ኢልካሲ ንስርዓት ግደፍ ከም ሓደ ብፁእ ገለ ጌርካ ንኸተርእዮ ምፍታንሲ ካበይ ዝመፀ ህዝቢ ትግራይ እውን ማዕረ ክንዱ ዓሻይ ኣይብልን እየ እዚ ኩሉ ዝግበር ዘሎ ግን ናይ ውድባት ምትእታው ዳ እምበር እቲ ህዝቢ ከም ድሌቱ ክንቀሳቀስ ከም ድሌቱ ርክባት ክገብር እንተ ዝፍቀደሉ ነይሩ ሽዑ ናበይ ገጽኡ ክኸይድ ምርኣና ነርና እዚ ሕጂ ዝግበር ዘሎ ግን ብዝተወደበ ነቶም ስርዓታት ኣብኡ ዘለዉ ዘረብሕ ጥራሕ እዩ ክቡራት ተኸታተልቲ ታሪክ ንወከስ ሕሉፍ ናይ ስርዓት ግደፍ ይኹን ሕሉፍ ናይ ህወሓት ይኹን ታሪክ እዩ ዝነግረካ እዚኦም እንታይ ክገብሩ ይኽእሉ እንድሕሪ ሕጂ ኢልካ እውን ኣብ ታሪክ ተመርኪስካ ኢኻ ክትግምግሞም ትኽእል ስለዚ ገምጋምና ንውሰድ ንሕና እኳ ንፈልጦ ኢና ወላ ሓንቲ ግን እቶም ሕጂ ትዕሽው ዘለኹም ሰባት ገምጋምኩም ውሰዱ ካብዚ ናይ ስርዓት ግደፍ ዝተሓወሶ ከይዲ ዝመፅእ ወላ ሓደ ለውጢ የለን ህዝቢ ኤርትራ 91 ናፅነት ኣምፂልካ ኢልዎ ስርዓት ግደፍ ህዝቢ ኤርትራ ናፅነት ረኺቡ ድዩ እሱ ንጹር መልሲ ክኸውን እዩ ዝግብኦ ማለት እየ ምክትታልኩም እንዳመስገንኩ ኣብ ቀጻሊ ባህሪ ትሕሶ ይረኽበና